ኣስመራ ካብ ዝመደበሩ ስቱድዮ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ንሎሚ ቀዳም ምሸት ዝተዳለወ ዜና ሒዝና ቀሪብና ኣሎና። ክሳብ ፍጻሜ ምክትታልኩም ብኽብሪ ዝዕድም ኣቕራቢ ዜና ሳምሶን ሃይለ። ፈለማ ቀንዲ ነጥብታት ዜና። ኣብ መወሸቢ ማእከል በይሉል ብዝተገብረ መርመራ ሓንቲ ዜጋ ብኮሮና ቫይረስ ምልካፋ ተረጋጊጹ። ኣብ ዞባ ጋሽ ባርካ ንኡስ ዞባ ሰልዓ ሸሞንተ ሓደሽቲ ኣብያተ ትምህርቲ ይህነጻ ኣለዋ። ኣብ መስፍንቶ ንኡስ ዞባ ሰረጀቓ ልዕሊ 40,000 ፈልስታት ብኮም ተተኺሎም። ኣብ ኒጀር ዝወቕዐ ዝናብ ዘስዓቦ ሓደጋታት ኣብ ሰብን ንብረትን ጉድኣት ኣውሪዱ። ግሪኽን ግብጽን ተጠቃምነት ባህርያዊ ጸጋታት ማእከላይ ባሕሪ ንምድንፋዕ ዘኽእል ውዕል ከቲመን። ኣብ ማሊ ዕልዋ መንግስቲ ዘካየደ ወተሃደራዊ ጉጅለ መሪሕነት ንሲቪላዊ መሰጋገሪ መንግስቲ ከም ዘየረክብ ገሊጹ። ሓበሬታ ካብ ሚኒስትሪ ጥዕና። ኣብ መወሸቢ ማእከል በይሉል ዞባ ደቡባዊ ቀይሕ ባሕሪ ሎሚ 29 ነሓሰ ብዝተገብረ ናይ ላቦራቶሪ ምርመራታት ሓንቲ ዜጋ ብኮሮና ቫይረስ ምልካፋ ተረጋጊጹ ኣሎ። እዛ ዜጋ ኣብ ዝሓለፈ ቀረባ ሳምንቲ ብፍኑው ካብ ኢትዮጵያ ዝተመልሰት እያ። ምንቅስቓስ ህዝቢ ካብ ሓደ ሃገር ናብ ካልእ ብደረጃ ዞባና ተኣጊዱ እኳ እንተሎ፣ ዋሕዚ ካብ ኢትዮጵያ፣ ሱዳን፣ ጅቡትን የመንን ብመሬትን ባሕርን ብፍኑው ዝምለሱ ዜጋታት ስለ ዘየቋረጸ፣ ዛጊት ናብ ኤርትራ ናይ ዝተመልሱ ዜጋታት ድምር ቁጽሪ 14,190 በጺሑ ኣሎ። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 318 በጺሑ ኣሎ። 284 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 34 ድማ ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 29 ነሓሰ 2020። ምስፋሕ ዝርግሐ ትካላት ትምህርቲ ኣብ ምሕያል መስርሕ ምምሃርን ምስትምሃርን ዘለዎ ኣስተዋጽኦ ብቐሊል ዝጥመት ኣይኮነን። ኣብ ንኡስ ዞባ ሰልዓ ብምውህሃድ ኣካላት መንግስቲ ዝህነጻ ዘለዋ ሸሞንተ ሓደስቲ ኣብያተ ትምህርቲ ድማ ንዝጸንሐ ጸገም ብምቅላል ነባሪ ፍታሕ ከምጽኣ ትጽቢት ይግበር። ንጸብጻብ ወኪል ኤሪና ኢብራሂም ዓሊ፣ ሚኪኤል ሓድጉ ከቕርቦ እዩ። ኣብ ዞባ ጋሽ ባርካ ዕድላት ትምህርቲ ንምስፋሕን መሃይምነት ንምጥፋእን ብዝካየድ ዘሎ ጻዕሪ፣ ኣብ ዝተፈላለየ ከባቢታት ንኡስ ዞባ ሰልዓ ሸሞንተ ሓደስቲ ናይ መባእታ ኣብያተ ትምህርቲ ይህነጻ ኣለዋ። ካብተን ኣብ መስርሕ ህንጸት ዝርከባ ኣብያተ ትምህርቲ፣ እተን ሓሙሽተ ብምውሃድ መኸተ ልምዓት ምዕራባዊ ዞባ፣ ሚኒስትሪ ትምህርትን ክፍሊ ህንጻዊ ልምዓት ምምሕዳር ዞባ ጋሽ ባርካን፣ እተን ሰለስተ ድማ ብኣበርክቶ ህዝቢ ይስራሓ ከም ዘለዋ ወኪል ኤሪና ሓቢሩ። እተን ብመንግስቲ ብዘመናዊ ህንጻ ዝስራሓ ዘለዋ ሓሙሽተ ኣብያተ ትምህርቲ ኣብ ርከብ፣ ዴባሳታ፣ ሓምበግታ፣ ጣሕራን ፍቱይን፣ እተን ብኣበርክቶ ኮም ዝስራሓ ዘለዋ ድማ ኣብ ባድን፣ ባድን ሊጊተን ምዕርን ከም ዝኾና ሱፐርቫይዘር ኣብያተ ትምህርቲ ንኡስ ዞባ ሰልዓ መምህር መሓመድ ኑር ኢድሪስ ኣብሪሁ። እተን ኣብያተ ትምህርቲ ምስ ተዛዘማ፣ ኣብቲ ከባቢ ንዝጸንሐ ዋሕዲ ኣብያተ ትምህርትን ጸገም መምሃሪ ክፍልታትን ነባሪ ፍታሕ ስለ ዘምጽኣ፣ ኣብ ምሕያል መስርሕ ምምሃርን ምስትምሃርን ብሓፈሻ፣ ኣብ ገስጋስ ትምህርቲ ኣብቲ ንኡስ ዞባ ድማ ብፍላይ እወታዊ ኣበርክቶ ከም ዝገብራ መምህር መሓመድ ኑር ጽኑዕ እምነቱ ገሊጹ። ኣመሓዳሪ ንኡስ ዞባ ሰልዓ ኣቶ ዊኤላ መሓመድ ዓሊ ብወገኑ፣ እተን ብምውሃድ ኣካላት መንግስቲ ዝህነጻ ዘለዋ ኣብያተ ትምህርቲ ኣብ ዝቕጽል ኣካዳሚያዊ ዓመት ትምህርቲ ስሩዕ ኣገልግሎት ክጅምራ ምእንቲ ዕቱብ ጻዕሪ ይካየድ ከም ዘሎ ኣብሪሁ። ኣቶ ዊኤላ ኣብ መወዳእታ፣ እተን ኣብያተ ትምህርቲ ከምቲ ትጽቢት ዝግበረለን ግቡእ ኣገልግሎት ክህባ ምእንቲ፣ ዕድሚኦም ንትምህርቲ ዝኣኸለ ቆልዑ ናብ መኣዲ ትምህርቲ ክለኣኹ ስለ ዝግባእ፣ ኣመሓደርቲ ምምሕዳራት ከባብን ዓበይቲ ዓድን ህዝቢ ኣብ ምጉስጓስ ጻዕርታቶም ከሐይሉ ኣዘኻኺሩ። ንኡስ ዞባ ሰልዓ ኣብ ትሽዓተ ምምሕዳራት ከባቢ ዝተጠርነፋ 33 ዓድታት ክህልዋ እንከለዋ፣ ኣስታት 24,000 ህዝቢ ይነብራ። ኣብ መስፍንቶ ንኡስ ዞባ ሰረጀቓ ህዝቢ ወፈራታት ብምውዳብ ኣስታት 42,000 ፈልስታት ከም እተተኽለ ወኪል ኤሪና ሓቢሩ። ኣብ ጨንፈር ሚኒስትሪ ሕርሻ ናይቲ ንኡስ ዞባ ሓላፊ ሃብቲ ገረብን እንስሳ ዘገዳምን ኣቶ ኣብርሃም ብርሃነ ንኤሪና ኣብ ዝሃቦ ሓበሬታ፣ ነበርቲ መስፍንቶ መዓልታዊ ክሳብ 200 ዓቕሚ ሰብ እናወፈሩ ንከባቢ 20 መዓልታት ብዘካየድዎ ወፈራ ልዕሊ ዕጽፊ ናይቲ ክትከል ዝተመደበ 16,000 ፈልስታት ከም ዝተኸሉ ገሊጹ። ነበርቲ ኣብ ዝሃብዎ ርእይቶ ንኣገዳስነት ናይቲ መደብ ብምግንዛብ ዝተኸልዎ ኣግራብ ክጸድቕ ክዓብን ካብ ጥሪትን ኣራግጽን ንምሕላው ክነጥፉ ምዃኖም ኣረጋጊጾም። ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል ብጊዱ፣ ነበርቲ ዝተፈላለያ ዓድታት ብዝወደብዎ ወፈራታት ምግራብ፣ ብደረጃ ንኡስ ዞባ ልዕሊ 200,000 ፈልስታት ከም እተተኽለ ብምጥቃስ፣ ክሳብቲ ዝድለ ደረጃ ዝበጽሕ ምክትታልን ሓለዋን ከም ዝግበረሉ ኣፍሊጡ። ሎሚ ዓመት ኣብ ዞባ ማእከል ኣብ ዝርከባ ትሽዓተ መደበራት ፈልሲ ካብ ዝተዳለወ 1 ሚልዮን ፈልስታት ብወፈራታት ነበርቲ፣ ሓይልታት ምክልኻልን ዝተፈላለያ ትካላትን ዛጊት ልዕሊ 500,000 ከም እተተኽለ ክፍለጥ ተኻኢሉ ኣሎ። ካብዚ ልዕሊ 200,000 ፈልስታት ኣብ ንኡስ ዞባ ሰረጀቓ፣ ልዕሊ 150,000 ኣብ ንኡስ ዞባ በሪኽ፣ ልዕሊ 100,000 ኣብ ንኡስ ዞባ ጋላ ነፍሒ፣ 60,000 ድማ ኣብ ንኡስ ዞባ ኣርባዕተ ኣስመራ ዝተተኽለ እዩ። ምምሕዳራት ናይ ግሊ ትካላት ከምኡውን ማሕበራት ማዕከን መኸተ ኮቪድ-19 ንምስሳን ገንዘባዊ ወፈያታት ገይሮም። ንዝተወሃሃደ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ብመሰረት ጸብጻብ ሚኒስትሪ ጥዕና፣ ኣብ ንኡስ ዞባ ፎሮ ምምሕዳር ከባቢ ገብገብ ዋስና 6,000 ናቕፋ፣ ምምሕዳር ከባቢ ሮብሮብያ 5,000 ናቕፋ፣ ምምሕዳራት ከባቢ ሩባ ሓዳስ፣ ገደም ላሕዜን፣ ማሕፌድን ኩምሂሌን ነፍሲ ወከፈን 4,000 ናቕፋ፣ ምምሕዳር ከባቢ ዙላ 3,000 ናቕፋ፣ ምምሕዳር ከባቢ ኣፍታ ድማ 2,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይረን። ብተመሳሳሊ፣ ብሕታዊ ኩባንያ ሳመር 5,000 ናቕፋ፣ ፎንትኔት ኤሌክትሮኒክስ 3,000 ናቕፋ፣ እንዳ ኦርቆስ ሻኻ ኢያሞ ተቐማጦ ኣስመራ 2,000 ናቕፋ፣ ማሕበር ቅዱስ ሚካኤል ዓዲ ራእሲ ተቐማጦ ኣስመራ 2,000 ናቕፋ፣ ትካል ጣሕኒት እኽሊ ኣበባ ዘርኣይ 1,500 ናቕፋ፣ ከምኡውን ማሕበር ምትሕግጋዝ ቅዱስ ገብርኤል ተወለድቲ ደርጨን ተቐማጦ ኣስመራ፣ ማሕበር ሻም ሓልሓል፣ ድኳን ኣረጋሽ ሓጎስ፣ ማሕበር በዓለ ማርያም ደግራ መሬቶ ነበርቲ ኣስመራ፣ ማሕበር ቅዱስ ሚካኤል ተቐማጦ ደቀምሓረ፣ ቤት ሕጽቦ ኤልሳ ተዛረ፣ ዘወልዲ ቡቲክን ማሕበር ቅዱስ ገብርኤል ጣላ ገዛ ዓዲ ሓንስ ተቐማጦ ኣስመራ ድማ ነፍሲ ወከፎም 1,000 ናቕፋ ወፍዮም። ብኻልእ ወገን፣ ኤርትራውያን ተቐማጦ ሳንታ ሮዛ ካሊፎርኒያ ብምኽንያት 20 ሰነ መዓልቲ ሰማእታት ኣብ ዘካየድዎ ናይ ዝኽሪ መደብ 5,913 ዶላር ደበስ ንስድራ ስዉኣት ከወፍዩ እንከለዉ፣ 15 ዜጋታት ድማ 5,130 ንምጥዋር ስድራ ሰማእታት ከም ዘበርከቱ ካብቲ ቦታ ዝበጽሓና ሓበሬታ ኣነጺሩ። ዝኸበርኩም ተዓዘብቲ፣ ድሕሪ እዚ ሓጻር መሰጋገሪ ትስዕብ ኣህጉራዊ ዜና እዩ። ምሳና ጽንሑ። ኣብ ምዕራብ ኣፍሪቃዊት ኒጀር ኣብ ዝሓለፈ መዓልታት ዝወቕዐ ዝናብ ብዘስዓቦ ሓደጋታት ዕልቕልቕን ምህማም መሬትን ሰብኣውን ንዋታውን ክሳራታት ከም ዝወረደ ተቓሊሑ። ብመሰረት ጸብጻባት መንግስቲ ኒጀር ብውሕዱ 45 ሰባት ከም ዝሞቱ፣ ዓሰርተታት ካልኦት ድማ ደሃዮም ከም ዝጠፍአ ክፍለጥ ተኻኢሉ ኣሎ። ኣብ ወሰናስን ፈለግ ኪርኪስየ ዝርከብ ዓድታት በቲ ባህርያዊ ሓደጋ ዝያዳ ከም እተሃስያ ዝሓበረ መንግስቲ ኒጀር፣ ልዕሊ 60 ኣብያተ ትምህርቲ፣ 24 መሳጊድን ሓያሎ ትካላት ማሕበራዊ ኣገልግሎትን ዝርከቦ ልዕሊ 28,500 ህንጻታትን ካልእ ትሕተ ቅርጽን ከም ዝዓነወ ገሊጹ። በቲ ባህርያዊ ሓደጋ ልዕሊ 226,000 ነበርቲ ብዘይ መጽለሊ ከም ዝተረፉን ሰፊሕ ሕርሻታት ሩዝ ከም ዝዓነወ እውን ተገሊጹ። ቀዳማይ ሚኒስተር ኒጀር ንዝወረደ ዕንወት ድሕሪ ምዕዛብ፣ ህጹጽ ጠለባት ረድኤት ክከፋፈል ትእዛዝ ኣመሓላሊፉ ኣሎ። መንግስቲ ኒጀር ኣብ ዝሓለፈ ወርሒ ሰነ ኣብ ዘውጽኦ መጠንቀቕታ፣ ክኽሰት ብዝኽእል ሓደጋታት ብርቱዕ ዝናብ ልዕሊ 300,000 ሰባት ብኣሉታ ክጽለዉ ከም ዝኽእሉ ብምጥቃስ፣ ዜጋታት ናብ ውሑስ ከባቢ ክጉዕዙ እዩ ጸዊዑ ነይሩ። ኣብ 2019 ኣብ ኒጀር ብዘጋጠመ ተመሳሳሊ ባህርያዊ ሓደጋታት 57 ሰባት ከም ዝሞቱን ልዕሊ 137,000 ድማ ብዘይ መጽለሊ ከም ዝተረፉ ጸብጻባት ይገልጹ። ግሪኽን ግብጽን ተጠቃምነት ባህርያዊ ጸጋታት ማእከላይ ባሕሪ ንምድንፋዕ ዘኽእል ሓድሽ ማያዊ ውዕል ከቲመን። እቲ ክልተኣዊ ውዕል፣ ቱርኪ ብጉዳይ ዕደና ባህርያዊ ጋዝ ምስ ግሪኽ ተፈሓፊሓ ኣብ ዘላትሉ እዋን ብምኽታሙ፣ ናይ መልሰ ግብሪ ስጉምቲ ክኸውን ከም ዝኽእል ተንተንቲ ፖለቲካ ይእምቱ። ግሪኽ ብ26 ነሓሰ እውን ተመሳሳሊ ዕላማ ዘለዎ ማያዊ ውዕል ምስ ኢጣልያ ከም ዝፈረመት ይዝከር። ቱርኪ ኣብ 2019 ምስ ሊብያ ማያዊ ውዕል ከም ዝኸተመት ዝጠቕሱ ጸብጻባት፣ ግሪኽ ብዕቱብ ክትከታተሎ ምጽንሓ የረድኡ። ኣባል ሃገራት ኪዳን ሰሜን ኣትላንቲክ ኔቶ ዝኾና ግሪኽን ቱርክን ብጉዳይ ዕደና ባህርያዊ ጋዝ ምብራቓዊ ማእከላይ ባሕሪ ኣብ ምትፍናን ኣትየን ከም ዘለዋ ዝፍለጥ እዩ። እዚ ከምዚ ኢሉ እንከሎ፣ ቱርኪ ጸጥታዊ ማያዊ ግዝኣታ ንምውሓስ ዝመጽእ ሰሙን ኣብቲ ከባቢ ወተሃደራዊ ልምምድ ከተካይድ መደብ ከም ዘለዋ ትገልጽ። ግሪክ ብወገና ምስ ፈረንሳ፣ ኢጣልያን ቆጵሮስን ሓቢራ ተመሳሳሊ ልምምድ ክተካይድ መደብ ከም ዘለዋ ትሕብር። በዚ ድማ ኣብቲ ከባቢ ዝተፈጥረ ዘይርጉእ ኩነታት መሊሱ ክኸርር ከም ዝኽእል ምስቲ ከባቢ ቅርበት ዘለዎም ወገናት ይእምቱ። ጸጋታት ማእከላይ ባሕሪ ንምግሓጥ ዝግበር ዘሎ ምሽብሻብ ንጸጥታ ናይቲ ማያዊ ኣካል ኣብ ሓደጋ የውድቖ ከም ዘሎ ተዓዘብቲ ይገልጹ። እዚ ከምዚ ኢሉ እንከሎ፣ ካብ ደሴት ክሬት ዝተበገሳ ሽዱሽተ ነፈርቲ ኲናት ግሪክ ኣብቲ ሓይሊ ባሕሪ ቱርኪ ልምምድ ዘካይድ ዘሎ ምብራቓዊ ማእከላይ ባሕሪ ክኣትዋ ኣብ ዝፈተናሉ ብነፈርቲ ኲናት ዓጊቱ ከም ዝሰጎገን ሚኒስትሪ ምክልኻል ቱርኪ ብ28 ነሓሰ ኣፍሊጡ። መንግስቲ ግሪክ በንጻሩ፣ እቲ ነፈርቲ ኲናት ሃገሩ በረራ ዘካየዳሉ ከባቢ ልኡላዊ ግዝኣቱ ብምዃኑ ብምግላጽ፣ ቱርኪ ንዝወሰደቶ ስጉምቲ ዘይሓላፍነታውን ተኹታኹን ክብል ኮኒንዎ ኣሎ። በዚ ድማ ምትፍናን ክልቲኤን ሃገራት ከይዓርግ ዝጸንሐ ስግኣት ወሲኹ ኣሎ። ምስቲ ጉዳይ ቅርበት ዘለዎም ተንተንቲ፣ ከምዚ ዝበለ ወተሃደራዊ ምትፍናን ክልቲኤን ሃገራት ኣብቲ ዘከራኽረን ክሊ ኣየር ባሕሪ ኣጅያን ልሙድ ተርእዮ እኳ እንተኾነ፣ ኣብ ምብራቓዊ ማእከላይ ባሕሪ ግን ናይ ፈለማ ምዃኑ እዮም ዝገልጹ። ብኻልእ ወገን፣ የውሮጳዊ ሕብረት በቲ ጉዳይ ኣብ ልዕሊ ቱርኪ እገዳታት ንምጽናዕ ወጢኑ ይሰርሕ ምህላው ንዝሃቦ መግለጺ ቱርኪ ኣትሪራ ኮኒናቶ ኣላ። ኣብ ማሊ ዕልዋ ዘካየደ ወተሃደራዊ ጉጅለ መሪሕነት ንሲቪላዊ መሰጋገሪ መንግስቲ ከረክብ ካብ ቁጠባዊ ውድብ ሕቡራት ሃገራት፣ ካብ ቁጠባዊ ሃገራት ምዕራብ ኣፍሪቃ ማለት ኤኮዋስ ንዝቐረበሉ ጻውዒት ነጺግዎ። እቲ ጉጅለ ኣብ ማሊ ኣብ ውሽጢ ሓደ ዓመት ምርጫ ክካየድ ካብቲ ውድብ ንዝቐረበ ጻውዒት እውን ኣይተቐበሎን ዘሎ። እታ ሃገር ንሰለስተ ናይ መሰጋገሪ ዓመታት ኣብ ትሕቲ ወተሃደራዊ መሪሕነት ክትጸንሕ ምዃና እዩ እቲ ወተሃደራዊ ጉጅለ ክሕብር ጸኒሑ። ድሕሪ እቲ ቅድሚ ክልተ ቅነ ዝተኻየደ ወተሃደራዊ ዕልዋ፣ ኤኮዋስ ንኣባላቱ ምስ ማሊ ዘራኽበን ናይ ኣየርን መሬትን መስመራት ብምዕጻው ነታ ሃገር ዝግበር ፋይናንስያዊ ባጀት ከም ዘቋረጾ ይዝከር። እዚ ኣብ ማሊ ዝተፈጸመ ወተሃደራዊ ዕልዋ ካብ ውድብ ሕቡራት ሃገራት፣ ኤውሮጳዊ ሕብረትን ካልኦት ወገናትን ኩነኔ ይገጥሞ ከም ዘሎ ዝፍለጥ እዩ። ኣብ ምብራቓዊ ሸነኽ ኣፍጋኒስታን ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ብውሕዱ 122 ሰባት ከም ዝሞቱ ንሰብ መዚ ሲቪላዊ ድሕነት እታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ኣብ 12 ዞባታት ዝተኸስተ ተፈጥሮኣዊ ሓደጋታት ልዕሊ 140 ከም እተጎድኡ ዝሓበሩ ጸብጻባት፣ ሓያሎ ደሃዮም ጠፊኡ ብምህላዉ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብዘይካዚ፣ ብሰንኪ እቲ ሓደጋ ኣብ ትሕተ ቅርጺ ከቢድ ክሳራ ከም ዝወረደ ሰብ መዚ እታ ሃገር ኣፍሊጦም። ኣብ ወቕቲ ክራማት፣ ብፍላይ ኣብ ሰሜናውን ምብራቓውን ኣፍጋኒስታን ብዝኽሰት ሓደጋታት ዕልቕልቕ ህይወት ኣማኢት ሰባት ከም ዝጠፍእ ጸብጻባት ይሕብሩ። እዚ ከምዚ ኢሉ እንከሎ፣ ኣብ ፓኪስታን ተኸሲቱ ብዘሎ ተመሳሳሊ ባህርያዊ ሓደጋታት ልዕሊ 90 ሰባት ከም ዝሞቱ ተሓቢሩ። ከተማ ካራቺ በቲ ባህርያዊ ሓደጋ ሕልፊ ካልኦት ከባቢታት ፓኪስታን ተሃስያ ከም ዘላ እቲ ሓበሬታ ኣፍሊጡ። ባህርያዊ ሓደጋታት ዕልቕልቕ ኣብ ሓያሎ ሃገራት ኤስያ ከቢድ ሰብኣውን ንዋታውን ክሳራታት የውርድ ከም ዘሎ ይሕበር። መንግስቲ ዒራቕ ሰራዊት ቱርኪ ኣብ ልኡላዊ ግዝኣት ሃገሩ ዘካይዶ ወተሃደራዊ ስርሒታት ከቋርጾ ብ28 ነሓሰ ጸዊዑ። እቲ መንግስቲ ነዚ ጻውዒት እዚ ዘቕረበ፣ ሰራዊት ቱርኪ ኣንጻር ዕጡቓት ሰልፊ ሰራሕተኛታት ኩርዲስታን ማለት PKK ኣብ ሰሜናዊ ሸነኽ ዒራቕ ዘካይዶ ስርሒታት ከሐይሎ ምዃኑ ድሕሪ ምግላጹ እዩ። እቲ ወተሃደራዊ ስርሒት ንኣህጉራዊ ሕጊ ዝጥሕስ ምዃኑ ዝጠቐሰ ፕረዚደንት ዒራቕ ባርሃም ሳልሕ፣ ብዘይ ቅድመ ኩነት ደው ክብል ኣዘኻኺሩ። ሰራዊት ቱርክን ዕጡቓት ሰልፊ ሰራሕተኛታት ኩርዲስታንን ንልዕሊ 40 ዓመታት ዝቐጸለ ዕጥቃዊ ግጭት ከም ዘካየዱ፣ ብሰንኩ ድማ ልዕሊ 40,000 ሰባት ከም እተቐትሉ ጸብጻባት የረድኡ። ነቲ ግጭት ንምህዳእ ኣብ 2015 ኣብ መንጎ ክልቲኦም ወገናት ዝተበጽሐ ስምምዕ ምቁራጽ ተኹሲ ነዊሕ ከይሰጎመ ከም እተጣሕሰ ይሕበር። ኣብ ዴሞክራሲያዊት ሪፓብሊክ ኮንጎ ኣብ ዝሓለፈ ሽዱሽተ ኣዋርሕ ብዝተኻየደ መጥቃዕትታት ልዕሊ 1,300 በርጌስ ከም እተቐትሉ ጸብጻባት ሓቢሮም። ብመሰረት እቶም ጸብጻባት፣ እዚ ኣብ ውሽጢ መንፈቕ ተመዝጊቡ ዘሎ ሰብኣዊ ክሳራታት ምስቲ ኣብ ተመሳሳሊ ኣዋርሕ ናይ ዝሓለፈ ዓመት ክነጻጸር እንከሎ ብሰለስተ ዕጽፊ ከም ዝዛየደ ተፈሊጡ። ኣብታ ሃገር ትማሊ 28 ነሓሰ ኣብ መንጎ ሰራዊት መንግስትን መንነቶም ዘይተፈልጠ ዕጡቓትን ብዝተኻየደ ምልውዋጥ ተኹሲ ክልተ ተምሃሮ ዝርከብዎም ሰለስተ ሰባት ክቕተሉ እንከለዉ፣ ሓያሎ መምህራን ከም እተጨውዩ እዩ ዝሕበር። ይዝከር። ብባህርያዊ ጸጋታት ሃብታም ኣብ ዝኾነ ሰፊሕ ክፋል ምብራቓዊ ክፋል ኮንጎ ንዓመታት ብዝቐጸለ ዕጥቃዊ ግጭት ኣማኢት ኣሽሓት ሰባት ከም እተቐትሉን ከም እተመዛበሉን ጸብጻባት ይገልጹ። እዚ ከምዚ ኢሉ እንከሎ፣ ኣብታ ሃገር ተኸሲቱ ዘሎ ጸጥታዊ ዘይምርግጋእ ለበዳ ኮሮና ቫይረስ ንምቁጽጻር ንዝካየድ ዘሎ ጻዕሪ ዓቢ ዕንቅፋት ኮይኑ ከም ዘሎ ይግለጽ። ኣብ ከተማ ቶክዮ ጃፓን ዝመደበሩ ኣብ ምምዕባል ሓድሽ ምህዞ ዝነጥፍ ኩባንያ ኣብ መሬትን ኣየርን ብዘይ ጸገም ናይ ትንቀሳቐስ በራሪት መኪና ዕዉት ፈተነ ከም ዘካየደ ተሓቢሩ። እዛ ብ28 ነሓሰ ፈላም ፈተነ ዝተኻየደላ SD03 ዝብል ስያመ ዝተዋህባ ተሽከርካሪት 4 ሜትሮ ቁመትን 2 ሜትሮ ጎንን ዘለዋ ክትከውን እንከላ፣ ካብ መሬት ተበጊሳ ንኣስታት 5 ደቓይቕ በረራ ከም ዘካየደት ተገሊጹ። ነዛ ተሽከርካሪት ዘማዕበለ ኩባንያ ስካይ ድራይቭ ኣብ ዘውጽኦ መግለጺ፣ ተኸታታሊ ፈተነታት ክካየደላ ምጽንሑ ብምጥቃስ፣ ኣብ 2023 ኣገልግሎት መጓዓዝያ ናብ እትህበሉ ደረጃ ንምምዕባላ ወጢኑ ከም ዘሎ ሓቢሩ። ኣብዚ እዋን እዚ ኣብ መሬት፣ ኣየርን ባሕርን ብዘይ ጸገም ክንቀሳቐሳ ናይ ዝኽእላ ተሽከርከርቲ ፈተነታት ብሓያሎ ኩባንያታት ምምዕባል ቴክኖሎጂ ይካየድ ከም ዘሎ እዩ ዝሕበር። ክኢላታት ቴክኖሎጂ መጓዓዝያ ኣብ ዝሓለፈ ክፍለ ዘመን ከም ጽውጽዋይ ዝግለጽ ዝነበረ ንሰለስቲኡ መዳያት መጓዓዝያ ዝሽፍና ተሽከርከርቲ ኣብ ኣገልግሎት ዝውዕላሉ እዋን ነዊሕ ከም ዘይኮነ እዮም ዝሕብሩ። ዝኸበርኩም ተዓዘብትና፣ ንሎሚ ቀዳም 29 ነሓሰ ምሸት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ብሩኽ ምሸት።